ሰላማት ደቂ ዓበይቲ፣ ሰላም ለኣኹም ይኹን ደቅኖ። ሰላማት ደቂ ዓበይቲ፣ ሰላም ለኣኹም ይኹን ደቅኖ። ከመይ ኢኹም? ደሓን ኢኹም? ናብ መደብ ተኸታተልቲ እግዚኣብሔር ይመስገን ብጣዕሚ ደሓን፣ ንስኻትኩም ደሓን ኢኹም ተስፋ ይገብር። ሃይለ ደደቢት እንታይ ይብለና ኣሎ? ኣብ ቀረባ እዋን ውርደቶም ክቕበል እዩ። ኢትዮጵያ ከም ገለ ገይራ ወይ ንትግራይ ወይ ንኤርትራ እንተነኺኣ እንታይ በለ ሃይለ በሉ፣ ናይ ሰሙናት ጉዳይ እዩ። ናይ ሰሙናት፣ ናይ ክልተ ሰሙን ፕሮባብሊ እንተነዊሑ ማለት። ክልተ ሰሙን እዩ ውግእ ክጅመር እንድሕር ሃም ኮይኑ ይብለና ኣሎ። እዚ ጉዳይ ስታይ ብሓደ ኮይና ንርኢ ክኾን እዩ። እዚ ካልኦት ብሓደ ኮይና ንርኢ ክኾን እዩ። ሽካ መጨረሻ ምሳይ ጽንሑ። እስቲ ደቂ ዓበይቲ ፕሮግራምና ህመተይ ክኾነና ሓደ ሓውና ሰለስተ ዓይነት ንሃንጊ ኣገባብራ ኣባጃጅና ይብለና ኣሎ። እስቲ ብሓደ ኮይና ንስማዕ። ሰለስተ ዓይነት ሃንጊ ኣገባብራ ኣባጃጅ። እሺ። ሰላም ሰላም፣ ከመይ ኣለኹም ቤተሰብ? እስኪ ሰለስተ ናይ ሃንጊ ስልቲ ክነግረኩም። እሺ። ናብ ኩሉ ንኽበጽሕና ብዙሓት ሰባት ከድሕን ስለ ዝኽእል ግን ሼር ግበርዎ ደቂ ዓበይቲ። ሼር ግበርዎ። እቲ ሓንቲ ኣብ ፌርማታ ምሸት ኣብ ፌርማታ ጸኒሖም መሊኦም ጸኒሖም ሓደ ሰብ ሓደ ሰብ ይብሉኻ። ድሕሪኡ መሊኣትለይ ኢልካ ክትከድ ከለኻ ኣብ መንገዲ ሃንጊ ይገብሩኻ ማለት እዩ። ስለዚ እንተመሹ ብዘይትፈልጥዎ ባጃጅ ከይትኸዱ። እታ ካልኣይቲ ቅርሺ ከም ዝወደቖም መሲሎም ሸው የብልዋ እሞ በሪሮም ይኸዱ ኣብ ቅድሚት ጠጠው ኢሎም። ድሕሪኡ እዛ ቅርሺ ኣውዲቕካ ብራዘር ኢልካ ክትህቦም ከለኻ ቴንኪዩ ብራዘር ብጣዕሚ እየ ዘመስግነካ ይብሉኻ። ድሕሪኡ ንእሽተይ ብርር ከም ዝኸዱ መሲሎም ብራዘር ብዝተኾንካ እሞ ዘይማልአካ ይብሉኻ፣ ከም ዝሓልየልካ ማለት እዩ። ድሕሪኡ እሺ መንገደይ ከቃልል ኢልካ ምስኦም ሓሪፍ ኣጋጣሚ ኢልካ ናብ ባጃጅ ክትኣቲ ከለኻ ሃንጊ ይገብሩኻ ኣብኡ እውን ማለት እዩ። ምኽንያቱም ሰብ ኣሎ ብድሕሪት ካራ ሒዙ እዩ ዘለካ ውፅእ እዩ። እታ ሳልሰይቲ ዘይስምካ ይፅውዑኻ። ንኣብነት ዳንኤል ይብሉኻ ሳክት ማለት እዩ። ዳንኤል መን እዩ፣ ንመን እዩ ዝፅውዖ ኣሎ ኢልካ ቁሊሕ ክትብል ከለኻ ስእሉ እዩ ብተደጋጋሚ ዳንኤል ዳንኤል ይብል እሞ እዚ ዳንኤል ዝበሃል ኣቤታ ይብል እንድዩ ኢልካ ቁሊሕ ክትብል ከለኻ ንኣኻ እኮ እየ ይብለካ። ድሕሪኡ ናይ ዲኻ ገለ ትብሎ ንዓዎ ንኣኻ እየ ይብለካ። ድሓር ትኸዶ እሞ እው ብራዘር ዳንኤል እኮ እዩ መሲልኒ ብጣዕሚ ይቅርታ እሺ ገለ ኢሉ ሰላም ይብለካ። ድሕሪኡ ክትከድ ክትብል ብራዘር ናብዚ ተኾንካ እሞ ዘይማልአካ ይብለካ። ድሕሪኡ ዋው ሓሪፍ በቃ፣ እንደውም ቸኪለ ነይረ እየ ሓሪፍ ኣጋጣሚ ኢልካ ክትስቀል ከለኻ ኣብኡ ከለኻ ጋማ ይብሉኻ ማለት እዩ። ኣብ ውሽጢ እኒው ክልተ ካራ ሒዞም ማለት እዩ። ስለዚ ዘለካ ውፅእ ይኸውን። ስለዚ ኣሕዋት ብደንቢ ተጠንቀቑ። ናትሳፈርዎም ባጃጅና ከመይ እዮም? ሰብ ተሃልዩ ኣብ ውሽጢ ከመይ ዓይነት ሰብ እዩ? ዓብዪ ሰበይቲ ተኾና ችግር የብሉን። ግን ወጣት መንእሰያት ተኾይኖም ገጾም ትሪኦ ተዘይኮይኑ፣ ከይሳፈሩ ወጣት መንእሰያት ተኾይኖም ማለት እዩ። ካብኡ እውን ኣብ ፌርማታ ምሸት፣ በቃ ምሸት ባጃጅ ዝበሃል ከይትሕዙ እትፈልጥዎ ጥራሕ ተዘይኮይኑ ማለት እዩ። ስለዚ ኣሕዋት ከምዚ ጌርና ሊያው ንጠንቀቆም። ሰናይ ንዓኹም፣ ሰናይ ንኹልና። ኣብ ገዛና በረከትን ሽሻይን ይዕሰለና። ኸስኻሲ ካብዞም ሃንጊ ዝገብሩ ሰባት ሓደ ዲኻ ወይስ ካብዞም ሃንጊ ዝተገብሩ ኢኻ? ካብ መን እዮም ምሳይ ዲኻ? እስቲ ንገረና ወዳቢ። ኩሉ እቲ ምስጢርስ ብደንቢ ጌርካ ኢኻ ትፈልጦ ኣለኻ። ንስኻ ባዕልኻ ካብዞም ሃንጊታት ሓደ ከይትኸውን። ካብዞም ፈለጥኩ ፈለጥኩ ዝብሉ ሰብኣይ ምሁር ይቕተለኒ። መፅኦም። ከመይ ውዒልኩም? እግዚኣብሔር ይመስገን። ኣማርኛ እባ ትኽእሉ ዶ? ደንብ ገይረ። ትኽእሉ ኢኹም? ይኽእል እየ። መብራህቲ ሃይሊ እንታይ ይበሃል በኣማርኛ? መብራህቲ ሃይሊ። ኣምቦል። ልቺ እዩ። ኣየዋ፣ ተጋግም፣ ልቺ እዩ ዝበሃል። ሶስቲ። ኣነ ብቻ ድየ ካብ ገዛ ክወፅእ ኣይደሊ፣ ተወፅአ ኢለ ክምለስ ኣይደሊ። ሚቶ። ትግርኛ ስታይ እኒኦ። ብክፍለይስ ጉጎይ እየ ድዩ እኒኦ? ካብ ገዛ ክወፅእ ኣይደሊ። ካብ ገዛ ተወፅአ ኢለ ግን ናብ ገዛ ክምለስ ኣይደሊ። ስስ እንድጎም ሓንሻ። ካብ ገዛ ክወፅእ ኣይደሊ። እሺ፣ ካብ ገዛ እንድሕር ወፅአ ኢለ ግን ናብ ገዛ ክምለስ ኣይደሊ። ሕርቡር ኢሉ ኾነ ትግርኛ እዩ እኒኦ ደቂ ዓበይቲ። እስቲ ኮመንት እንታይ ይመስለኩም ብዛዕባ እዚ ጉዳይ? ኣረ ንዓ በዚና፣ በዚና፣ እሺ፣ በዚና እካ። ሌዋ ቲና ዓርክና ትትሪኣ ናይ ሰላም ኣምባሳደር እያ። ኣብ ግሩፕና ዓው ኢላ ኳስ ድምጻ ኳስ ኣይስማዕን። ናልዕላ ንሰምዓ ትርኢ። ዓባይ ሰብ እያ፣ ለባም ሰብ ናይ መጨረሻ ማለት እዩ። ግስቲ ዘለዋ፣ በስመ ኣብ። ኢድካ ኣቲኻ ኣላ ኣይትናኸስን። ነዛም ንወስደካ ኢና ንዓና ሕዚ። ዋይ፣ ኣታ መን ትበለካ ገጸ ተኹ ዘላ? ዋይ፣ ዋይ። ኣይ፣ ሎማዓንቲ እያ ከምዚ ኮይና፣ ጥዕይቲ ሰብ እያ ነይራ። ድያ ዘቆላ? ቀዲድካ ምእታው ይምሓሸካ ነይሩ፣ ቀዲድካ ተተኣቱ ምሓሸካ ነይሩ። ኣውል ቡናይ ጢክ የበልክዋ፣ ዕጣን እኮ ጥሽሽ የበልኩ ነይረ። ኣታ ከምኡ ጌርካ ከተቋርጸኒ ተሓሚ። ኣረ ንዓ በዚና፣ በዚና፣ እሺ፣ በዚና እካ። በርበሬ በሊዓ፣ በርበሬ በሊዓ መመልሓሳ ኣቃጢልዋት ነገር ለምበይ ናይ ሰላም ኣምባሳደር እያ። ተሸሊማ እኮ እያ። ኖቤል ሽልማት ናይ ሰላም እኮ ወሲዳ እያ። ጥላሁን ብትግርኛ እንዴት ይጥማል? ቴንኪዩ ጆጆ። ናይ ትሕትና ንጉስ ኣዳማት ሰንዐካ በበይ ስነ ዘይረኽበካ ናይ ትሕትና ንጉስ ዘመን ዘይለወጦ ልብኻ ኣብነት ንፍቕሪ ምዃንካ ይትረፍ ኣነ ምርኽቲ ብኣኻ ዓዲ ሙሉእ እንድዩ ምስክርካ። Oh my God. Oh my God. ዋው። ዋው። እዚኣ ቃ ሞራል ይድለይ። ጆጆ ግን ማለት እዩ፣ በስመ ኣብ፣ ትኽእሊ ኢኺ፣ በቃ ብጣዕሚ ኢኺ ትኽእሊ ጆጆ። በስመ ኣብ። ኣልበም ግዛዕ ግን ባይዘ ጽበና፣ ካብዞም ሓደ ሓደ ናሎም ደረፍቲ እዮም። ኣልበም ክሕስ ተብልና ጆጆ። ጀነራል ወዲ ገብሩ። ኣለኹ፣ ኣለኹ። ያው፣ ደሓን እንታይ እዩ? ሓደ ሓደ ተጸጊዕና እኮ 100 ሜትሮ። 100 ሜትሮ ተጸጊዑ። እዎ፣ እዎ፣ እዎ። ኣትወይ ደሞ፣ የቶ፣ ኣነ ፍርሕነካ፣ ኣትወይ ደሞ፣ ኣንተ። ኣትወ፣ ኣትወ። 50 ሜትሮ ጸጊዑ። የተ ደሞ፣ ኣትወይ ደሞ፣ ታሞይ። ፈራሕ ቦቕባቕ፣ ችደት ቦቕባቕ። ሓንቲ ሻዕ እኮ ህይወት። ሃሃምን ባህጽዋኒ። ኣትወ። ሓደ ሓደ ወዲ ገብሩ 30 ሜትሮ ጸጊዕና። 30 ሜትሮ ጸጊዑ። እዎ፣ እዎ። ታሞ ድያ ትሄደ ወይ? ወዛ በጃ፣ ኣትወይ ደሞ፣ ታና ኻውንኻ። የትፍራይ ደሞ ወይ? የትፍራይ ደሞ። ኣትወ። ታትለኻ? ጸላእ ሞጽን እሞ ከጋኔካ። ጸላእ ሞጽ ከጋኔካ። ቦታ ፈራ። ኣባ። ሄሎ፣ ሰላም ይሕሸና። ካብዛ ኩላ ንዋዳእ ኣስዊና ንኮሳተር ጥይት ካንውደስ። ነዋግዕ ደም ሰላም ደም ፍትሕዮ ዝሓወይ ሰላም ኮይ ጽቡቕ። ያው ዝሮ ዝሮ ሕና ለተወቃዕናካ ከቢድ እዩ፣ ንስኻ ለተወቃዕካና ከቢድ እዩ። ካብ ንጎዳደል ሲ ናይ ንመላላይ። እ? ሰላም ይደድና። ውግእ ወረ ውግእ ኣየድልየና። ትኽክል። ጉዳም ቆልዓ። ኣረ ሚዙ፣ ኣረ ሚዙ፣ ሚዙ። ኣረ ናይ ቀደም ራምቦ ሰበይቲ። መሓዛይ። ናይ ቀደም ሰበይቲ። ኣረ ሚዙ፣ ሚዙ፣ ሚዙ። ከመይ ከ? ደሓን ዶ? ከመይ ከ? ከመይ ኢኻ? እዚ ወዲ ኸዲስ ደሓን። እዋ፣ ወደ። ከዳ ኮይኑ? ከዳ ኮይኑ? ኣይ፣ ደሓን ቆልዓ ኮይኑ። ሰበይቲ። ኣይለመደን፣ ኣይለመደን፣ ሰበይቲ። ቡና ንስተ እስከ፣ ኣብቲኣ ኮፍ ኢልና ክነውግዕ። ንእሽተይ ከውግዓኪ። ኣይ፣ ማሚ፣ ሽን መፂኒ ናይ ቀልጥፊ። ጉዕ ባኒ ሸፍቲ ኣኒ። ማሚ፣ ሽን መፂኒ። ቡና፣ ደሓን ቡና ንሰቲ እሞ። ነውግዕ ንእሽተይ ኮፍ ኢልና። መፂኒ። በቃ በልሽ፣ ደሓን። ደሓን ካሊእ መዓልቲ ዋላ። በቃ። ተወጢርዎ። በቃ፣ እሺ በሊ። እሺ። ደሓን ጋምቦ ሓወይ፣ ደሓን ካሊእ መዓልቲ። እሺ፣ እሺ፣ ሰሰናይ፣ በቃ፣ ደሓን ሰሰናይ፣ እሺ። ኣብዚ ዳ ቡና መሬት ተሽኖ፣ ዳ ቡና ተኣትዩ ዶ ሽንቲ ሸኑ፣ ንስኹም ቡና ነስቶም ተዋግዑ። ቀላልካ ነይራ እዚኣ። እኒ ምንምስ። ስማዕ እስኪ። በዓል ገንዘብ። ነቲ ዋርድያ ናይቲ ባንኪ ሲ ኩሉ ግዜ 200 ቅርሺ ኢኻ ትህቦ። ክትኸድ 200፣ ክትምለስ 200። እወ። ብፍላይ፣ ብፍላይ ሰኺርካ ምሸት ምሸት ሲ ሓልዋ እናበልካ 200 ቅርሺ ኢኻ ትህቦ። እወ። ሕዚ ንባዕሉ ሂብካዮ። እወ። ሓይ ማለት እዩ እዚ። ዋይ፣ ዋይ። ሳልሳይ ዓመተይ ካብ ሓልዋ እናበልኩ ዘጭብጦ ቅርሺ። እሺ። ወይለከ፣ እሞ ሃፍተይ ንብረተይ ደኣ፣ ገንዘበይ ደኣ ደቂሱ ከብረኒ። ከይድቅስ እየ እኮ መተባብዒኻ 200 ዝህቦ። ስማዕ እስቲ። ኣቤት። ክንደይ ቅርሺ ድዩ እኒኤካ ኣብቲ ባንኪ? 900 ቅርሺ። ንድምሮ ኢና ደቂ ዓበይቲ። እስቲ ብወርሒ፣ ቢያንስ ኣብ ወርሒ 200 ሓንሻእ ተይዎ። መዓልቲ መዓልቲ መቸም የው። ብመዓልቲ ወላ ንሕሰቦ እሺ። ኣብ ወርሒ፣ ወርሒ ንሕሰቦ። ኣዎ፣ 200 ትረብሖ። እንዴ፣ 12 ይኸውን፣ 2400። 3 ዓመት ገይረ ኣላ፣ ትረብሖ፣ ሰለስተ። 7200 ወዲኡ፣ ወዲ ገብሩ ዓብዪ ሓዊ ወቂዕዎ። ና፣ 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 ና። ሃ? ላ ትኸለ ከምዚ ኢልካ? ኣይ፣ ላያ ትኸለ ካስ፣ ያው ቡና ክሰትኩ እያ ምስ ኣዕርኽተይ ከለኹ። ከምዚ ኢልካ ቡና ትሰቲ? ኣይ፣ ታማ ችግር ነው። ኣነ እኮ ዕባላ ዳ ኹንኩ ታማ እቲ። ዋይ። ዋይ፣ ኣታ እዚ ኣጉል ፍርክነ ማሕረጎ። ክዳን ቀይር። ከምዚ ኢልካ ቡና ትሰቲ ማለት እዩ። ናታ። ሜን እኮ እዩ ወዲ ገብሩ፣ ሜን፣ ውሽጥ ሜን፣ ሓሪፍ እዩ። ብጽርግያ እዚ ናብ መቐለ ንሰራሕኻ ግን ነብስኻ ኣይትምሓር። እዚ ምስ ፒያሳ ትሰርሕ። ከረምቲ መጺኡ እኮ በቃ መሐመሲ እዩ ዝመስል፣ ኣብ ገንዳ መሐመሲ ዝሰርሕ እዮም ዝመስሉ። መዓቐሊ። ዝሁረይ ሓቂ ኣብ ገጠር ይስራሕ፣ ከረምቲ ማይ መእከቢ ተባሂሉ ኣብኡ ንሰርሕ እዮም ዝመስሉ። ኣብቲ ከይድኻ ጉድጓድ፣ ኣብቲ ከይድኻ ጉድጓድ፣ ኣብቲ ከይድኻ ጉድጓድ። ስመዓልትኹም ለጸበቕና ተስፋ ታሪኽ ክነግረካትኩም። ሓርማዝና ከልቢ ብሓደ ይጠንሳ። ካብኡ እዛ ከልቢ ኣብ 3 ወርሒ ሽዱሽተ ኮራኹር ትወልድ። ድሓር ለለ ሃሙ ታለት ኣብ 18 ወርሒ ተደጋጋሚ ትወልድ እዛ ከልቢ ማለት እዩ። እና ልዛ ሓርማዝ ታይ ትብላ፣ ኣነ እዞም ኩሉ ክወልድ ተለኹሲ ሻዕ ኸ ንስኺ ለይወለድኺ ገለ ትብላ። ሓርማዝ ለለ ታይ ኢላታ መሲልካትኩም? እወ ሓቅኺ። ነገሩ ግን ተውሽጢ ከብደይ ለሎ ምስ ተወለደ ኹርኹር ተይኮነስ እቲ ለዓለምና ዓብዪ እንስሳ ኮይኑ እዩ ክውለድ ኢላታ። ትኽክል። እና ንሕና ለ ኣብ ውሽጥና ብዙሕ ተስፋ፣ ብዙሕ ድሌት፣ ብዙሓት ምኞታት እኒኦምና። ንሳቶም እንድሕር ብትዕግስቲ ተዓጊስናዮም ኮይንና፣ ለኣቶም ተፅዒርናሎም፣ ተደኺምናሎም ተኾይንና፣ ሓደ መዓልቲ ካብቶም ዓበይቲ ተስፋታት ኮይኖም ክውለዱ ስለ ዝኽእሉ፣ ምጭናቕ ተይኮነስ ኣብ ውሽጥና ዘሎ ተስፋ ተግባራዊ ጌርና ናብ ስራሕ ንቐይሮ። ተስፋ ኣይንቑረፅ። ፎሎው፣ ሪፖስት፣ ኮፒ ሊንክ ግበሩታ። ርሑስ ሰንበት። ሓቂ እዩ፣ ስቴይ ሃምብል ብትሕትና ትፅበዩ እዩ ዋና ነጥቢ። ካልእ የብሉና። ትዕግስቲ ንግበር። ሰበይቲ ፀጊባ። ሰበይቲ እኮ ፀጊባ ትምዓርከዋ ዳሕና ሓዳር ሰልችዩኒ ትምዓርከዋ ኸመይ ቲክቶክ ኮይኑ መዓላ ትምዓርከዋ ስራሓ ሓዲጋየ ትምዓርከዋ ኣነ ፀብሒ ልሰርሕ እቱም ሰብኣይ ዳሕና ሰራሕተኛ ዶ ቆፂርኩም ንለዓየ ዋይ ዋይ ሰበይቲ ፀጊባ ብበትሪ በልዋ ሰበይቲ ፀጊባ ፅፍዒት በልዋ ምሳሕ ተበልክዋ እዋየ ዓርከዋ ተምፅእ ድርፆ ሽሮ ልፀላ ሽሮኹም ቤታማ። ኣስቤዛ ብምልኦሲ እህሞ ዓርከዋ እዋይ ዘበሰሮ ብበትሪ በልዋ ዓስኡን ዘይትመስሉ ኣታ ልመንያ ኣብ ሓሜት ትውዕሉ ኣታ ልመንያ ኣታ ቀተልክዋ እስኪ ሕለፍዋ ወይ ኣስናና ኣርገፍክዋ እስኪ ሕለፍዋ ኣይዞኹም ዓርከዋ ሞይተኮ ሕዝማ። ምሕረት የውረድ እምቢ ካሊእ እንታይ ክበሃል? እስቲ ደቂ ዓበይቲ ብምቕፃል ድማ ኣብዚ ማሕበራዊ ሚድያ ብጣዕሚ መነጋገሪ ነበረ ሓደ ቪድዮ ነይሩ። እዚ ቪድዮ እዚ እንታይ እዩ? ዝኾነ ተኻረይቲ እዮም በዓልቲ ገዝኦም ከይትሰምዖም ኢሎም ብሕቡእ ዝገበርዎ ነገር ሼር እናተገበረ ነይሩ። እዚ ቪድዮ እዚ ብሓደ ኮይና ንሪኦ። ኣከራይ ፈርተህ የምታረገው ነገር። ከዛም እንዴት ታደርገው? ያዘው። እንዳሰማ ያዘው። አሰማማ። ያው ጽማቑ ይምጠምቁ ኣለዉ ጁስ መጽማቑ ጽማቑ ኢና። እታ በዓልቲ ለካሬቶም ሰበይቲ ከይትሪኦም እዮም ሃም ዝገብሩ ኣለዉ። ተሪኣቶም ወይ ተባርሮም እያ። ካሊእ ምንም የብልና። ተኻራይ ለግነ መንከራ ማለት እዩ። ንጥቕሚ ክትብል ክንደይ ዘረኝነት ትጥቀም እያ። ኣነ ካብዚ ነገር እዚ ንጹህ እየ፣ ምንም ፈልጦ ተኣምራት የብለይን። ኣይ ዳሕና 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 ዳሕና። ጓል 16 ዓመት ኣፍቂርካ ገዛ ገዛ ዘጫውተኒ እየ ዝምርዖ ትብለካ ተላ። አሁን ምግናይ ግዛዕ ግዛዕ ለይኮነ ሲ ርሓቕ ኢልካ ንከ ርሕቕ ኣነ። እዎ ነጊርካ ነይረ ኢለ የመጀመሪያው። ኣረ ኖርማል ታማ። ናቆልዑ ምጫወቲ ኮይና ቀሪብናካ። እዚ ኮይኑ መጨረሻና። ኣሕ እዩ ደብል እዚ ደቂ ዓበይቲ። ብምጣል ድማ ደቂ ዓበይቲ ዕለት 1 ዝተገበረ ሓደ ብጣዕሚ መገርም ነገር ነይሩ። እዚ እንታይ እዩ? ስራሕቲ ዘይሕጋዊ ዕደና ወርቂ ኣብ ኣክሱም እዩ እናተገበረ ነይሩ። እዚ ሎሚ ዕለት 1 ሓምለ 2017 ዓመተ ምህረት ኢትዮጵያ ኣቆፃፅራ ብግዜ ኣቆፃፅራ ኣብ ከተማ ኣክሱም ጣብያ ክንደያ ቀጠና 4 ፍሉይ ቦታ ትሕቲ ጥዕና ኮሌጅ ኣርኣያ ካሕሱ ኣብ እንዳ ዮሃንስ ገብረ መስቀል ንኢንቨስትመንት ዝሓዞ መሬት ኣብ ዘይሕጋዊ ዕደና ወርቂ እናሰርሐሉ ረኺብናዮ ይብሉ ኣካላት ፀጥታ ኣባላት ዓቀብቲ ሕግን ነበርቲ ከተማ ኣክሱም። ንኢንቨስትመንት ዝወሰዶ መሬት ልእንትና ጠቐመሉ ሕጋዊ ዝኾነ ናብ ወርቂ ምውፃእ ዕደና ማለት እዩ። ብምትሕብባር ጥቆማ ነበርቲ ከባቢ ዝረኸብናዮ ሓበሬታ ኢና ነዚ ሓደገኛ ስራሕ ወርቂ ረኺብናዮ ዝበለ ኣዛዚ ፖሊስ ከተማ ኣክሱም ተጋዳላይ መኮንን ኣሰፋ ነባርነቱ ነባራይ ህዝቢ ልቢ ኢሉ ክሕግዘና ይግባእ። እቲ ኣብ ትግራይ ብፍላይ ድማ ኣብ ከተማ ተጀሚሩ ዝኒሆ ዘይሕጋዊ ዕደና ወርቂ መርዛማን ንሕብረተሰብ ብፍሉይ ድማ ንህፃውንቲ ሓደገኛ ስለዝኾነ ተናቢብና ተደጋጊፍና ንከላኸሎ ክነወግዶን ይግባእ ድማ ኢሎም። ሓቁ እዩ። ሕዚ ልወርቂ ንምውፃእ ዝጥቀምሉ ኬሚካል ቅድሚ ሕዚ ለቪድዮ ሰሪሐልኩም ነይረ እየ። ብጣዕሚ ሓደገኛ ኣብ ኣየር 3 ዓመታት ዝኣክል እዩ ዝፀንሕ። ኣብ ኣየር 3 ዓመት ፀኒሑ ተሎ ድማ ሓንቲ ሰበይቲ ጥንስቲ ተኾይና እዚ ኣየር እሱ እንድሕር ተንፊሳ ትወልዶ ቆልዓ ና ኣእምሮይ ና ስነ ልቦናይ ና ገፁ ዝተበላሸ ዓይነት ቆልዓ እዩ ዝውለድ። ፎቶ ደጊፈ ድማ ኣርእየኩም ነይረ። ኩልና ረንጉ ተረል ፊልም ንፈልጦ ኢና። ከምኡ ዓይነት ገፅ ትሕዝቶ ሒዙ እዩ ዝውለድ እዚ ቆልዓ ድሕሪ እዚ ኬሚካል ዝጥቀምሉ ተኾይነ ማለት እዩ። ስለዚ ኩልና ብተኻእልና መጠን እዚ ነገር እዚ ክንሕግዞም እዩ ዝግበአና፣ እዞም ናይ ሕጋዊ ዝኾኑ ኣካላት ማለት እዩ። ናብዚ ዝመፀና ኣብ ከተማና ዝተጀመረ ሓደገኛ ዘይሕጋዊ ስራሕቲ ወርቂ ንምቁፅፃር እዩ። እዚ ተጀሚሩ ዝኒሀ ሓደገኛ ስራሕ ምስ ፀጥታ ፖሊስ ማሕበረሰብ ሰብን ተናቢብና ኣብዚ ስራሕቲ ዘይሕጋዊ ዕደና ወርቂ ንዝሳተፉ ዘለዉ ገበኛታት ሕጋዊ ፍርዲ ክረኽቡን ዘይተረኸቡ ድማ ኣብ ዝኣተውዎ ኣልሽካ ናብ ፍርዲ ንምቕራብ እዩ ዝበለ ድማ ኣባል ዓቃቢ ሕጊ ወይዘሮ ንግስቲ ኣብርሃ እየን። ካልኦት ኣብቲ ቦታ ተረኺቦም ንሕና ኣብ ከተማና ተጀሚሩ ዝኒሄ ንጥዕና ደቂ ሰባት ሓደጋ ዝኾነ ዘይሕጋዊ ስራሕቲ ወርቂ ገበነኛታት ግቡእ ፍርዲ ክረኽቡ ክንሕግዝ ኢና። ካልኦት ዝተጀመሩ ተሃልዮም እውን ክንቃለሶም፣ ህዝቢ እውን ከነለዓዕል ኢና ዝበሉ ነበርቲ እቲ ከባቢ፣ ፖሊስ ድማ ወንጀለኛ ፍርዲ ክረክብ፣ ህዝቢ ኣብዚ ሓደጋ ናይ ጥዕና ናይ ምድሓን ስራሕቲ ናትካ እዩ እሞ ኣብ ጎንኻ ኣለና ክንድግፈካ ኢና ክብሉ ገሊፆም ኣለዉ። እዚ ምስሊ ከም ዝረኣኹሞ እዩና ሕጋዊ ዝኾነ መዓድን ከም ትሪእዎ ኣለኹም እዚ እዩ ነይሩ። ኣብ ገዛ እዩ ትሪእዎ ኣለኹም እዚ ማይ። እዞም ሰባት እዚኣቶም እዮም ተተሓዙ። ብጣዕሚ ዝገርምና ኩልና ባዕልና ተሓባቢርና ጥዕናና ንሓሉ። ብምቕፃል ድማ መስራቲ ኣባል ሰሜን ኣሜሪካ ማሕበር ተጋሩ ሰሜን ኣሜሪካ ኣይተ ሓድሽ ገብረ ህይወት ዓሪፎም ዜና ዕረፍቲ እዩ ተነጊሩና። እዞም ፎቶ ትሪእዎ ኣለኹም እዮም። እዞም ሰብኣይ ኣይተ ሓድሽ ገብረ ህይወት ዝተባህሉ እዞም ሰብኣይ እዚኦም ዓሪፎም እኒኦምና መንግስተ ሰማያት የዋርሶም። መስራቲ ኣባል ማሕበር ተጋሩ ሰሜን ኣሜሪካ ዝነበሩ ኣይተ ሓድሽ ገብረ ህይወት ብዝሓደሮም ሕማም ዓሪፎም። ኣይተ ሓድሽ ካብ ወላዲቶም ኣይተ ገብረ ህይወት ባራኽን ካብ ወላዲቶም ወይዘሮ ኣረጋሽ ባህታን ሓምለ 1940 ዓመተ ምህረት ተወሊዶም። ኣይተ ሓድሽ ሓደ ካብቶም መስረቲ ኣባላት ማሕበር ተጋሩ ሰሜን ኣሜሪካ ማተሰኣ ኮይኖም ኣብ እዋን ብሄራዊ ቃልሲ ህዝቢ ትግራይ 19 ዓመታት ዕዙዝ ኣበርክቶ ካብ ዝነበሮም ተጋሩ ምንባሮም ይግለጽ። ብፍላይ ድማ ካብቲ ወጻኢ ዘካይድዎ ዝነበረ ቃልሲ ዲያስፖራ ብተወሳኺ ሰለስተ ግዜ ብሱዳን ኣቢሎም ናብ ሓራ መሬት ትግራይ ብምምጻእ ተልእኾም ዝፈጸሙ ተጋዳላይ ምንባሮም ይሕበር። ድሕሪ ውድቀት ስርዓት ደርጊ እውን እንተኾነ ኣብ ልምዓት መደባት ህዝብን መንግስትን ምስ ምስፋን ሰላምን ዲሞክራስን ምስ ካልኦት ብጾቶም ኮይኖም ሰሪሖም። ኣይተ ሓድሽ ብዝሓደሮም ሕማም 28 ሰነ 2019 ዓመተ ምህረት ካብዛ ዓለም ብሞት ዝተፈለዩ ኮይኖም ማሕበር ተጋሩ ሰሜን ኣሜሪካ ማተሰኣ ህወሓትን ኣብ ዘውጽእዎ መግለጺ ሓዘን ኣይተ ሓድሽ ኣብ ቃልሲ ህዝቢ ትግራይ ዘበርከትዎ ዕዙዝ ግደ ብምምስጋን ንመላእ ስድራ መቃልስቶምን ጽንዓት ተመንዮም። ድምፂ ወያነ ትግራይ ብሞት ኣይተ ሓድሽ ገብረ ህይወት ዝሰምዖ ሓዘን እናገለጸ ንመላእ ስድራኦም መሓትቶም መቃልስቶም ጽንዓት ይሃብኩም ይምነ። ኣይተ ሓድሽ ገብረ ህይወት ማለት እዞም ፎቶ ትሪእዎም ኣለኹም ሰብኣይ እዮም። ናይ ሰሜን ኣሜሪካ ማሕበር ተጋሩ ሰሜን ኣሜሪካ ዝመስረቱ እዚኦም እዮም። ብምቕጻል ድማ ደቂ ዓበይቲ ሓደ መነጋገሪ ጉዳይ ነበርታ እዩ፣ ንሃይለ እዩ። ሃይለ እንታይ ይናገረና ኣሎ? እስቲ ብሓደ ኮይና ንስማዕ እዩ። ኣብ ቀረባ እዋን ውርደቶም ክቕበል እዩ። ኢትዮጵያ ከም ገለ ገይራ ወይ ንትግራይ ወይ ንኤርትራ እንተነኺኣ እንታይ በለ ሃይለ በሉ ናይ ሰሙናት ጉዳይ እዩ። ናይ ሰሙናት ናይ ክልተ ሰሙን ፕሮባብሊ እንተነዊሑ ማለት እዩ። ኣብ ዓሰብ ዝኒሄ ሰራዊት ኤርትራ ስቕ ኢሉ እንተዝመፅእ ዝመልሶ ሰራዊት የብሉ። ስቕ ኢሎም ጃህራ እዩ ዝኹሉ ጃህራ። ኢኹም ሰማዕኹም ወይ ደቂ ዓበይቲ ኢትዮጵያ ሰራዊት የብላ ኢሉና ኣሎ ብቐሊሉ። ብሓፂር ትግርኛና እስቲ ብዛዕባ ትብሉ ተለኩም ሓሳብኩም ኮመንታውና ኢኹም። እዚ ነገር እዚ ብሓደ ኮይና ብቐፀልቲ ንሪኦ ክኾን እዩ። ደቂ ዓበይቲ ናይ ሎማዓንቲ ቪድዮና እዚ ይመስል ነይሩ። ብቐፃሊ ቪድዮ ሽካን ገና ኣብ ልኩም ጠጥዑ ሰናኹም ቸው። ጥዕሙ ሰናይ ንዓኹም፣ ጥዕሙ ሰናይ።